እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይኒ ኣቢለኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይኒ ኣቢለኒ። ቅድሚ ናብ ትሕዝቶና ምእታውና መኽፈቲ ማዕጾ ዝኾነት ሕቶ ኣላትና። መሊስኩም ከፊትኩም እተው፣ ገዛ ተዓጽዩ እዩ ዘሎ። ሕራይ፣ ስርየስ ሕቶ እያ። መልሲ ኣብ ዝቕጽል ክነቕርባ ኢና። ንሓደ ሰብ ማንቲለ ኢልካ እንተ ደኣ ጸሪፍካዮ፣ ኣዝዩ ከቢድ ትርጉም እዩ ዘለዋ። ከባድ ካብ ዝገብራ ባህርያት ማንቲለ ገለ ጥቀስ። ሎሚ ሎሚ እዩ ቀይዲ በቲኹ እምበር፣ እቲ ቀደምሲ ጓል ይኹን ወዲ ክሳብ ኣብ መርዓ ዝበጽሑ ሳሕቲ ዘጋጥም እንተዘይኮይኑ ዕውልና ኣይነበረን። ንባዕሉ ጓልን ወድን ኣብ በረኻ ይኹን ኣብ ዓዲ ማዕዶ ንማዕዶ ወይ እውን ጥቓ ጥቓ ተቐራሪቦም ከዕልሉ እንተ ደኣ ተራእዮም ስሒኖማ። ሽዕኡ ዘሎ ሕሜታ እቶም ክልተ ተሓመይቲ ክጻወርዎ ዘይክእሉ እዩ። እቲ ትሒምታ ናብ ዓዲ ብምልእታ ይልሑኽ እሞ ኣንስቲ መስተይ ቡን ይረኽባ። ጎራዙት ተኣኪበን ከኣ ኣብ ገለ ኣጋጣሚታት መሳዕስዒ ዝኸውን ደርፊ ንኸውጽኣ ጽቡቕ ባይታ ይፈጥረለን። ወይዛ ዕዋኖ፣ ወይዛ ዕዋኖ፣ ዓቢዳያ ሎምስ ግዲ ትልምኖ። ወይዛ ሃላየ፣ ወይዛ ሃላየ፣ ሓኒቕካ እንተ ትድርብያ ናብቲ ቀላየ። ጓልዛ ዕብቲ ምስ ጋራዶ ስኢና ነዛ ኸረምቲ ኢለን ክሳብ ካብ ገዛ ወጺኣ ምስ መሓዙታ ምርኻብን ንዕንጨይቲ ሩባ ምውራድን ይኸልኣ። ነቲ ወድስ መዓስ የናሕስያሉ? ብጎራዙት ተፈንፊኑ፣ ብጎራዙት ተፈንፊኑ፣ ሕራይ ትብሎ ዶ ስኢኑ እዚ ምኒኑ። ዋኒኑ ግዳ ዘይገብር፣ ዋኒኑ ግዳ ዘይገብር፣ ካብ ሓሓሊፉ ዝግተር ዘይስተር። ከም ኣቦታቱ ዘይኮነ ምተሓርሰ ምተቖርነ ወዘተ እናበላ ንኻልኦት መጠንቀቕታን ትምህርትን ዝኸውን ምኽሪ ሓዘል ደርፍታት የውጽኣሎም። እቲ ቀደም ከምዚ ሎሚ ብዙሓት ምሁራት ከይሰሰኑ እንከለዉ፣ ናይ ሕክምና ረድኤት ብቐሊሉ ዝርከብ ኣይነበረን። ዝኾነ ሕማም መጺኡ ብዝሕ ዝበሉ ሰባት እንተ ደኣ ቀዚፉ፣ ሕማም ፌራ እዩ ዝጽዋዕ ዝነበረ። ምዕቡል መመርመሪ ብዘይ ምንባሩ ብዙሓት እዮም ጠፊኦም። ጅግል፣ ፍንጣጣ፣ ወዘተ ክጥቀሱ ይከኣል። ሓደ እዋን ሓደ ሸባብ ውላድ ይድንጉዮም እሞ ናብ ሕክምና ይኸይድ። ዳሕራይ ሓኪም፣ "እንታይ እዩ ሕማምካ?" "ካብ እንምርዖ 15 ዓመታት ጌርና ኣለና፣ ኣይወለድናን ከኣ። ስለዚስ ክምርመር መጽየ።" "ጽቡቕ፣ እሞ ሕጂ ዘርኢ ናትካ እንካብዛ ንእሽቶ ኩብያ ጌርካ ኣምጻዮ" ይብሎ። "ከመይ ጌረ ደኣ ኣብ ኩብያ ጌረ ከምጽኦ? ይህ እንታይ ጸገም ኣለዎ? ዘርእኻ ማለት ፈሳሲ ናትካ ኣብዚ ጌርካ ኣምጻለይ እኮ እየ ዝብለካ ዘለኹ።" "ከመይ ጌረ እሞ?" "እዋ፣ ኣንታ ወዲ፣ መንእሰይ ድይኮንካን? ኪድ እንዶ ሳሙና ጌርካ ከም ገለ ጌርካ ኣምጻዮ፣ ክትምርመር ትደሊ እንተኾይንካ።" "ዶክተር፣ ኣይትሓዘለይ እምበር፣ ናይ ብሓቂ ከምቲ ጻዕዳ ክዳንካ ጻዕዳ ልቢ ዘለካ እዩ መሲሉኒ ጸኒሑ። ቁሩብ፣ ቁሩብ፣ ቁሩብ ኣይስከፈካን? እዚ ስራሕ ዓዋሉ ግበር ትብለኒ? ፓእ፣ ነውሪ፣ ነውሪ፣ ባህልና ዘይድግፎ፣ ስነ ምግባር ከኣ ዘይኮነ" ኢሉ የቕብጾ። ዳሕራይ ዶክተር፣ "ንዓበል ደቅስ ኣብዛ ዓራት" ኢሉ ጓንቲ ገይሩ ባዕሉ ስሪኡ ፈቲሑ፣ ጠፊኡኩም ዶ? ከምቲ ዘየለ ይሃርመሉ። ዳሕራይ ወዲ ኣብቲ መጀመርያ እኳ ፈንጠርጠር እንተበለ፣ ዳሕራይ ግን ደስ ክብሎ ጀሚሩ። ኣብታ ኣጋ ስምዒቱ ዝመጽኣሉ ምስ በጽሐ ሽዕኡ፣ ነቲ ነውሪ ተግባር እዩ፣ ባህልና ዘይኮነ ክብሎ ንዝጸንሐ ዶክተር፣ "ዶክተር፣ ዶክተር" ኢሉ ይጽውዖ። ዶክተር ከኣ፣ "እሂ፣ እንታይ ኮይንካ?" ምስ በሎ፣ "ሰዓመኒ እባ" ኢልዎ ንብለኩም። ኣጋንኖ ከይሓወሱ እንተ ደኣ ኣዕሊሎምኻ፣ ፍጹም ዘዕለሉኻ ኮይኑ ዘይስምዖም ክንደይ ክበሃሉ። ኣጋጣሚ ብዛዕባቲ ኣልዒሎምልካ ዘለዉ ዛዕባ ኣፍልጦ ጸኒሕካ እንተ ደኣ በዲህካዮም፣ ምሳኻዮም ዝጻልኡ። ስለዚ ከይትጽላእ እንተ ደኣ ደሊኻ፣ ነታ ወረ ብ10 ዕጽፊ የራብሕዋ፣ ብኪሎ ሜተራት ይምጠጥዋ፣ ብኩንታላት የኽብድዋ፣ ህእ ጥራሕ በሎም ስቕ ኢልካ። መታን ከይትጽላእን ካልእ ግዜ ኸኣ ወረ ሒዞምልካ መታን ክመጹን። ክልተ መጋነንቲ እዮም ተራኺቦም። ኣንታ ዓርከይ፣ ኣነስ እምበር ንሰማይ ክጥምት ከለኹ፣ ንሓረስታይ በሊ ዘመን ንሓረስታይ በልየ እናበሉ ሕጉሳት ሓረስቶት ኩሉ ግዜ ኣብ ጸሓይ ዓውዲ ክኸዱ ከለዉ ይረኣዩኒ። ከምዚ ናተይሲ ኣጋጢሙካ ዶ ይፈልጥ? ኣነ ደኣ ናብ ጸሓይ ኣትኪለ ዘይጥምት፣ ኣይ ዓይነይ ስለ ትደጉሓኒ እንዴ። በል ኣነሲ ሕጂ እኳ ክርእዮም ጸኒሐ፣ መሸላ እዮም ከማን ኣውዲቖም ዘለዉ። እስከ በል ኣነ ኸኣ ክርእዮም ክፍትን እየ፣ ኢሉ ንላዕሊ ማለት ንሰማይ ይጥምት። እውይዋ ሓቅኻ፣ ኣብ ጸሓይ ኮይኖም ዓውዲ የኺዱ ኣለዉ። ኣብ ምዝራው ከማን በጺሖም። እወ፣ ርኢኻዮም ናይ ብሓቂ? ምርኣይሲ ይረኣኽዎምን። ካብቲ ጉርዲ መሸላ እምበር ዓይነይ ኣትዩኒ። ንሓደ ሰሪቕዎ ክኸውን ይኽእል እዩ ኢሉ ይሓቶ ነበረ። ከመይ ውዒልካ ዝሓወይ? ሰባት እዮም ንሱ ይፈልጥ ይኸውን እዩ፣ ንዕኡ ተወከሶ ኢሎምኒ። ኣዝየ ተሸጊረ። ሕጂ ኸኣ ክራማት እዩ ዝመጽእ ዘሎ። እንተ ዘይረኺበዮ ካብ ማሕረስ ክባኾር እየ ማለት እዩ። ሕጂሲ በጃኻ፣ ዋላ ምስ ጥሪታውቲ ተገሪዙ ክኸይድ ርኢኻዮ እንተ ደኣ ኾይንካ ሓብረኒ። ገለ ብዕራይ እንታይ ከጓንፈካ? ስቡሕ ጽቡቕ ብዕራይ ቀሪን ድዩ? እወ፣ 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 ጽቡቕ ኣለኻ፣ ጽቡቕ ኣለኻ። ሕራይ፣ ጸሊም ኮይኑ በዚ ከብዱ በርሃ በርሃ ሕብሪ ኣለዎ፣ ጻዕዳ። በቃ፣ ትኽክል ኣለኻ። ንሱ እዩ ብዕራየይ። ኣበይ ክረኽቦ ይኽእል? እዚ ኣብ ክሳዱ ቀጢን ገመድ ተኣሲራቶ ነይራ። ከላስ፣ ከላስ፣ ከላስ። ኣበይ ኣሎ? ጽቡቕ ኣለኻ። ኣይረኣኽዎን። እዞም ሰረቕቲ ደንበይ ክዘምቱ ዘይገበርዎ የለን። ሰናፍ ሰብኣይ መሲልዎም። ኣነ ገበል ዓውል ዕባይ ጻዕዲ ከይደ ይደክም፣ ተቓሊሰ ድማ ዘይርብርብ። መን መሲልዎም ደኣዮም በቃ ዘሚቶም ክኸዱ ኣብዚሖሞ። ሕጅስ ኣነ ኣብ ጸልማት ዝሕምብስ፣ ኣብ ጫካ ዝንድር፣ ኣብ ጸምጸም በረኻ ንበይነይ ዝሓድር፣ ነናብር ዘኳልም ሓራምዝ ዝጋልብ፣ ጎጎን ክልተ ሃንዛን በሊዐ ዘይጸግብ፣ ኣብቲ ግዜ ግጥም ምስ ኮነ ግብግብ፣ ፈንጢሰ ዝወጽእ ከይበልኩ ሕግብግብ። ንምንታይ ድየ በይነይ ሰፊረ ኣብ በረኻ፣ መዓንጣይ ኣሚነ ዝድቅስ ኣብ ለኻ? ዋዛ መሲለዮም ሰናፍ ዘየትክል፣ ነቲ እናጎበጥኩ ነቲ እየ ዝከላኸል። ስማዕ እንዶ፣ ኣንታ ንስኻሲ ከመይ ዝበሉኻ ዓርሞሽሽ ዝኾንካ ሰብኣይ ኢኻ? ንሰብ ኣይትፈርሕ ንኣራዊት። በል እስኪ፣ ካብቶም ደንበኻ ክዘምቱ ዝመጹ ሸፋቱሲ ከመይ ጌርካ ኢኻ ንዋይካ ከተድሕን ዝኸኣልካ? እንታይ ትብል ኣለኻ? ምጽእ ምስ በሉ ጥራይ እየ ድሂለዮም። እሞ ጥራይ ኢዶም መሊስካዮም? ነተን ከብተይ ደኣ ብምሉአን እምበር ወሲዶመን። እንተ ጸርፊ ግና ሓውኻ ዝሓደግኩ የብለይን። ለይቲ ፍጹም ካብ ገዛ ወጺኡ ክሸይን ዘይክእል ሰብ ከም ዘሎ መቸስ ሓድሽ ስማዕ ኣይኮነን ንዓኻትኩም። ከምዛ ምስ ለይቲ ፍሉይ ቅርሕንቲ ዘለዎም ክርእይዎ ዘይደልዩ ብዙሓት እዮም። ዝኾነ ገረብ፣ ቆጽሊ፣ እምኒ ከይተረፈ እውን እንተኾነ እናሓንሳብ ዝጎይ ዘሎ ኮይኑ፣ እናሓንሳብ ብበጠበጥ ዝመጾም ዘሎ፣ ኣብ ገሊኡ ቅርጹ ሰይሩ ክውሕጦም ዝመጣጠር ዘሎ ኮይኑ ይስምዖም። ሕሉፍ ሓሊፍዎም ነቲ ዓቢ ደንጎላ ክንቀሳቐስን ክዛረብን ኣስተውዒልና ኢሎም ኣትኪሎም ዝማጎቱ ኸኣ ማእለያ የብሎምን። ገሊኣቶም ከኣ ካብ ሚሕር ለይትን ቀትርን ሓደ ገይሮም ብምውሳድ ኣብ ወሓዚ ማይ ኣብቲ ከውታ ለይቲ ነብሶም ይሕጸቡ። ነናትካ ወልደሃርያት እዩ መቸስ። ገሊኣቶም ከኣ ለይቲ ምትሳእ ኣየድልዮም ባዞ ምስሓብ። ኣብ ዘለውዋ ለይቲ ርእስኻ እንተተቐሊዕካ ከምዛ ነዊሕ ኣጽፋር ዘለዎ ኣብዛ ዓለምና ቅድሚ ሕጂ ተቐልቂሉን ተዘትዩሉን ዘይፈልጥ ኣራዊት ስዕም ኩልስ ዘብሎም ኮይኑ ስለ ዝስምዖም ብበጦም ኣብታ መደቀሲኦም ኣብ ስሪኦም ይሸኑ። ንግሆ ግና ቅድሚ ሰቦም ተንሲኦም ንዝሸንሉ ኣለይ መለይ ምባል ኣይሓምቁን። ሓደ እዋን እዩ ኣርባዕተ ሰባት ምድሪ ስለ ዝመሰዮም፣ ኣብ ሓደ ካብ ህዝቢ ዝርከቦ ከባቢ ምሕድግ ዝበለ ደቀሱ። ብብዝሒ ኣዛብእ ዝነበርዎ ስለ ዝኾነ እቲ ቦታ ክንደየናይ ከይድቅሱ። ዳሕራይ ለይቲ ሓርኮም፣ ሓርከፍ፣ ኮርቶም፣ ኮርተም ይሰምዑ። ኣንታ መጺኦምና እዞም ኣዛብእ፣ ድምጺ ዶ ትሰምዑ ኣለኹም? በለ ሓደ ኣእዛኑ ጸልዩ ካብ ድቃስ ሓኪሉ ዝጸንሐ። እቶም ካልኦት ከኣ፣ እወ ንሰምዕ ኣለና፣ ገለሲ ይበልዕ ኣሎ ዝብኢ ኣብዚ ከባቢ ይበሃሃሉ። እዚ ኩሉ ክዘራረቡ ከለዉ ግና ኣራእሶም ብሽፉን እዩ። ዳሕራይ ካብኦም ቁሩብ ፍንትት ኢሉ ደቂሱ ዝነበረ፣ ሄይ ኣታ ስምዑኒ፣ ሰምዑኒ ዶ ኣለኹም? ቀስ በሉ፣ ቀስ በሉ፣ ትም በሉ፣ እግረይ እዩ ዝበልዓኒ ዘሎ። ሰብ ክንዲ ሰብ ምስ ኣኸለ ዲና ንብሎ፣ ፍቕሪ ግድን እዩ ዘድልዮ። ከምኡ ስለ ዝኾነ እዩ ከኣ ሰብ ፍቕሪ ምስ ረኸበን ምስ ከሰበን፣ ወለድኡ ክቕጽል ስለ ዘለዎ ዝወልድ፣ ዝዝምድ። ጉብዝና ምስ ሃወኻ፣ ተቢዑ ዝሓታን ዝደፋፍኣን ወዲ ኸኣ ስለ ዘይረኸበት፣ ብመጠኑ የፋኹሰለይ እዩ ኢላ ንዝሓሰበቶ ስጉምቲ ኣብ ገዛኣ ተዓጽያ ወሰደቶ። ንሱ ኸኣ ንመግቢ ተባሂሉ ዝተሸመተ ካሮቲ ሰብኣይ ጓል ክኸውን ዕድል ረኺቡ ማለት እዩ። ክወልድ ክዝምድ ግዳ ክንደየናይ ከይከል። ብኻራ ተመታቲሩ ኣብ ድስቲ ካብ ምቕላው ድሒኑ ስርሑ መምስ ዛዘመ፣ ብኽንክን ኣብ ጽቡቕ ክቕመጥ ዝቐነየ ካሮቲ፣ ኣብቲ ርሱን ጓይላ ሰምሃር ክትከላ ምስ ኮነ ሰዓቱ ጥሒሉ። ንግዝያዊ በዓል ቤታ ካሮቲኒ ቁሩብ ነቢዓትሉ። ኣብ ነብሳ ስለ ዝነበረ ክተድሕኖ ኢላ ብምፍታን ተቐላጢፋ ንሕክምና። ዶክተረ ኣይሓደሶን። ከምኡ ከም ዘጋጥም ስለ ዝፈልጥ ኣብ ዓራታ ደቂሱ ከብዳ ጸቒጡ ጸቒጡ ምስ ገደፋ፣ ፍኒስትራ ተኸፊታ ስለ ዝነበረት ወያ ካሮቲ ዓቕሉ ጸቢብዎ ድሕሪ ምጽናሕ ብደገፍ ሓኪም ንደገ ነጢሩ ይወጽእ። ኣጋጣሚ በቲ ደገ ዝሓልፍ ዝነበረ ሰብ፣ ኣንታ እዛ ካሮቲ ደኣ ክንደይ ክትጸርን ደስ ክትብልን እያ ኢሉ ኣብዛ ከብዱ። ዶክተር ከኣ ከምጽኣ ኢሉ ብማዕጾ ተጠውዩ እንተፈተሸ ወይከ ተገሪሙ። ሕጂ ወጺኡሲ ከመይ ኢሉ ተሰዊሩ? ካልኦት ዶ ኣልዒለንኦ? ዕረፍቲ ከይረኸበሲ መሊሱ ኣብ ስራሕ ክኣቱ? እናበለ እንከሎ ነቲ ሰብ ራዮ። ስምዓኒ ዝሓወይ፣ በዚ ገለ ካሮቲ ረኸብካን? ረኺበ እምበር፣ ግዳ በሊዐያ እየ በሎ። ኣንታ ጥዑይ ዲኻ? ኣብ መንገዲ ዝጸንሐካ ካሮትሲ ትም ኢልካ ትበልዖ? ኣይ ካብ ሕፍረታ እንዲና ኣውጺእናላ ምስ በሎ፣ እንታይ ትብል ወደይ? እዋይ፣ ኣይ ሓቂ እንድዩ ደኣ ክትስኣኒ። ምስ ቆልዓ ኣይትምከር፣ ምስ ከልብኻ ኣይትተሓባእ ዝበልዎ ደኣ ኣይ ከምዚ ምስ ረኸቡ እንድዮም። ቆልዓ ብኽፋእ ዘይኮነስ፣ ንዝረኣዮም ተግባራት ብፍሉይ ተመሲጡ ስለ ዘስተውዕለሎም፣ ንኻልኦት ንገር ንገር እዩ ዝመጽኦ። ብልምዲ ገለ ሰባት ኣለዉ። ማማኻ ምስ መን ትድቅስ? ባባኻ እንታይ ይብላ ንማማኻ? ባባን ማማን እንታይ ይገብሩ? እዚ ሕጂ ጠንቃም ሰብ ጥራሕ ዝሓቶ ሕቶ እዩ። መበገሲ ዘይብሉ ሃንደበታዊ ሕቶ እዩ። ማማኻ ተኸንሽባ ድያ ዝወደይ? ኣይፈለጥኩን። ባባየይ ግና ኩሉ ግዜ ላማ ኣብ ኢዱ ሒዙ እዩ ንዒ ክብላ ዝርእዮ። ኣብ ግዜ ብረታዊ ቃልሲ፣ ኣብ መብዛሕትኡ ኣኼባታት ይኹኑ መግለጺታት፣ ሓውሲ ኮዳትን ክብዝ ዝበሉ ትርጉም ዘለዎምን ሓሳባት እዮም ዝፈሱ። ደሓን፣ ነተን በቲ ኩጀት ዘለዋ ከም ከምኡ ክንገብረን ኢና። በሎም ኣንታ ወዲ፣ ምቕራፍ ጥራሕ ዘይምሕማቕ። ንገሊኡ ብዛዕባ ሽጉርቲ ትዛረብ ዘለኻ ክመስሎ ይኽእል እዩ። ብፍላይ እቲ ብዙሕ ተመክሮ ዘየጥረየ ሓድሽ ተሰላፊ። ሓደ እዋን ብኸብድኻ ምዝራብ ነውሪ እዩ እትብል ኣዘራርባ ኣዝያ ገኒና ነይራ። ዝኾነ ኣባል መበገሲኡ ዝጥቀመላ። ብኸብድኻ ምዝራብ የኽዕበካ እዩ። ሰብኣይ ብኸብዱ ኣይዛረብን እዩ። ዔብ ዝበሃል ኣሎ። ከምዚ ዘረባታት ምስ በዝሐ ነገራቱ ዝተገላበጡ ሓደ። ኣብዚኣ እሞ እንታይ ኢኹም ተስምዑና ዘለኹም? ብኸብዱ ዝዛረብ ሰብ ክሳብ ሕጂ ርኢና ኣይንፈልጥን ኢና። ሰብ ብኣፉ ኸኣ ይዛረብ እምበር ከመይ ኢሉ እዩ ብኸብዱ ክዛረብ ዝኽእል? ካብ ክውንነት እንተዘይወጻእና ይሓይሽ ኮይኑ ይስምዓኒ በሎም። በሉ ክቡራት ተኸታተልቲ ሲነማ ሰመረ፣ ኣብ ዝሓለፈ እተን 15 ኣእዱግ ካብ ኣዴና ሚናይና ተኻሪናየን ኔርና። ኣብ ዝሓጸረ እዋን ላይክ፣ ሳብስክራይብ፣ ሸር ጽዒንኩም ምለሱለይ ኢለን ከዕገርግራ ቀንየን ኣለዋ። ላይክ ይኸውን ፓፓዮ፣ ሳብስክራይብ ይኸውን ብርጭቕ፣ ከምኡ ኸኣ ሸር ይኸውን ዱባ ኢለን እየን ለኪዐንኦ ዘለዋ። በዚ ጉዳይ ንውሓት እኳ ብልክዕ ክግምቶ የጽግመኒ እዩ። ግና ናይ ሓደ ለይትን መዓልትን፣ ቀትርን ረፋድን፣ ምሸትን ንግሆን፣ ኣጋ ግዜን ከውታን ኢና ተዘራሪብና። ስለዚ ዱባ ፈርጅዑልና፣ ብርጭቕ ምተሩልና፣ ፓፓዮ ድማ ጽመቑልና። እሞ ኮሮና ኣንከራርዩ ምስ ጸደፈ ክንክሕሰኩም ኢና በሎም ኢለናኒ ኣለዋ። ኣነ መልእኽተይ ኣብጺሐ ኣለኹ። ኣይሰማዕናን ከይትብሉ ከይተባእሱኒ። ሰላም ግዳ። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢለኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢለኒ።